ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሎም መዓልቲ ሒዝናልኩም ቀሪብና ዘለና ኣርእስቲ ኣብ ልዝብ መንእሰያት ዘይተወጠነ ጥንስን ቅኑዕ ውሳኔታት ወይ ከዓ ስጉምታት ምስ ዘጋጥምን እዩ ክኸውን። ብመጀመርያ፣ ዘይተወጠነ ጥንሲ ድዩ ክበሃል ዘሎ ዋላ ብብዝሒ ከዓ ዘይተደለየ ጥንሲ ከዓ ንብል ኢና? ሕጂ ኣየናይ እቲ እሩም ኣገባብ ኣጠቃቕሳ? ሚካኤለ እበሃል፣ ካብ ሚኒስትሪ ጥዕና ኣብ ጥዕና ፍርያምነት። ኩሉ ግዜ፣ እቲ ዘይተደለየ ጥንሲ ዝብል ካብ ማስ ኦልድ ስታይል ኣጠቃቕማ ንጥቀመሉ እዩ። ሕጂ ኩሉ ግዜ ዘይተወጠነ ይኸውን ዘሎ። ምስ ተጠነሰ ኩሉ ግዜ ይድለ እቲ ጥንሲ፣ እቲ ክቕጽል። ስለዚ ዘይተደለየ ኣይንብሎን ኢና። ዘይተወጠነ ጥንሲ። ሕራይ፣ ኤፍሬም ዝብኣ ይበሃል። ኣብ ሚኒስትሪ ጥዕና፣ ማእከላይ ቤት ጽሕፈት ሰርሕ። እቲ ተወጢኑ ድዩ ዋላ ኣይተወጠነን እቲ ጥንሲ ክንብል እንድሕር ደኣ ኮና፣ መጀመርያ ኣነ ምንታይ ምጀመርኩ? ጥዕና ፍርያምነት። ሕጂ ኣገልግሎት ጥዕና ፍርያምነት ናይ ዝኾነት ጓል ኣንስተይቲ መሰል እዩ። መሰል እዩ። ሕጂ ሓንቲ ጓል ኣንስተይቲ መዓስ ትወልድ፣ ክንደይ ትወልድ ክትውስን ክትክእል ኣለዋ። ኣብ ናታ ድሌት ክውሰን ክኽእል ኣለዎ። ነዚ ንኽትገብር ጥንሲ ክትከላኸል እንድሕር ደኣ ኮይና መከላኸሊ እቲ ጥንሲ ትጥቀም። እንድሕር ጠኒሳ ከኣኒ ኣብ ግዜ ጥንሲ፣ ኣብ ግዜ ሕርሲ፣ ድሕሪ ሕርሲ ሕክምናዊ ኣገልግሎት ትረክብ። እዚ ኩሉ እዚ ሓንቲ ጓል ኣንስተይቲ ክትረኽቦ ትኽእል መሰል እዩ ማለት እዩ። ሕጂ እንድሕር እዚ መሰል እዚ ተነፊጉ ወይ ከዓ እዚ መሰል እዚ እዛ ጓል ኣንስተይቲ እንድሕር ዘይረኺባቶ እንታይ የጋጥም? ዘይተደለየ ጥንሲ። እንድሕር ዘይተደለየ ጥንሲ ኣሎ ከዓ ደፊኒትሊ ዘይውሑስ ምንጻል ጥንሲ ኣሎ። ኣብ መወዳእቱ ከኣኒ ክሳብ ሞት ክትበጽሕ ትኽእል እያ። ሕጂ እዚ ዘይተወጠነ ወይ ዘይተደለየ ጥንሲ ኣብ ኤርትራ ጥራሕ ዘይኮነ ብዓለም፣ እቲ ዝኸፍአ ተርእዮ ኮይኑ ዘሎ እዩ። ንኣብነት እንተርኢና ካብተን ኣብ ሓደ ዓመት ዝጠንሳ፣ ደቂ ኣንስትዮ ሓደ ስልሲት፣ ዋን ሰርድ ማለት እዩ፣ ዘይተደለየ ጥንሲ። Which means ብቁፅሪ ክግለፅ ከሎ 80 ሚልዮን ኣብ ሓደ ዓመት ዘይተደለየ ጥንሲ የጋጥም። ሕጂ እዚ ዝፈጥሮ ዘሎ እንታይ እዩ? እታ ጓል ኣንስተይቲ እቲ ዝግብኣ ራይት፣ እቲ ዝግብኣ፣ ሳይ ይንፈጋ ስለ ዘሎ እዩ። ሕጂ ዘይተደልየ ክንብሎ ንኽእል፣ ዘይተወጠነ እንታይ ዘርእየካ እዚ? እታ ጓል ኣንስተይቲ ነዚ ተፈጢሩ ዘሎ ጥንሲ እዋኑ ኣይኮነን። ጥንሲ ቆልዓ ዘይደሊ ነገር የለን። ኣብ ደይ እዋኑ ጾታዊ ርክብ ስለ ዝተፈጸመ ዘይተደልየ ጥንሲ ወይ ከዓ ዘይተወጠነ ጥንሲ ኣጋጢሙ ኣሎ ክንብል ንኽእል። ስለዚ ሲ ኣበሃህላ ጸገም የብሉን ማለት እዩ። እወ፣ ደድላይካ ክትብሎ ትኽእል እያ። እቲ ቀንዲ ግን ኣብቲ፣ እቲ ዘስዕቦ ጸገማትን ከመይ ጌርና ክንከላኸሎ እንዲ ቀንዲ እምበር ኣብቲ ተርሚኖሎጂ ንዓይ doesn't matter። ጠንቅታት እንታይ እዩ? ጽብቕቲ መእተዊ ሂብካ ኣለኻ። እቲ ዘይተወጠነ ጥንሲ ወይ ዘይተደለየ ንብሎ ዘለናስ፣ ንምንታይ እዩ ዘይተደለየ ወይ ዘይተወጠነ ዝኸውን ዘሎ? እቲ ጠንቅታት እንታይ እዩ? ሕራይ፣ ኩሉ ግዜ ጥንሲ ክበሃል ከሎ ተዳሊኻ፣ ቅድመ ጥንሲ ምድላዋት ዝበሃል ኣሎ። ተዳሊኻ ክንደይ ቆልዑት ክህልዉኻ እዮም፣ ኣበየናይ ግዜ፣ እቲ ናቶም ስፔስ ከይተረፈ ኣብ ክንደይ ግዜ ኢልካ ኢኻ ትውጥኖ ማለት እዩ። ሕጂ እዚ ዘይተወጠነ ዝበሃል ዘሎ ንስኻ ኣብ ዘይሓሰብካዮ፣ ኣብ ዘይወጠንካዮ፣ ዘይተዳለኻሉ ክኸውን ከሎ ሕጂ ዘይተወጠነ ጥንሲ ንብሎ ኣለና ማለት እዩ። ጠንቅታት ናይዚ ከዓ ሓደ እቲ ፕላን ማለት እዩ። ብሓንሳብ ተረዳዲእኻ ምስ ስፖርት ናትካ ትገብሮ ዘይምህላው። ካልኣይ ዘይውሑስ ጾታዊ ርክባት፣ ብፍላይ ከዓ ኣብ መንእሰያት ማለት እዩ። ዘይውሑስ ጾታዊ ርክብ ተልዩ ዘይተወጠነ ጥንሲ ይመጽእ ማለት እዩ። ካልእ እውን ዋላ ኣብ ሰብ ሓዳር ኮይኖም ንሶም ዝደልይዎ፣ እንተ ደኣ ናይ 3 ዓመት ፍልልይ ክህሉ ኮይኑ እቲ ውጥን ንብሎ፣ ኣብዚ መንጎም ብዘይሓሰብዎ ምስ ዘጋጥም ዘይተወጠነ ጥንሲ ክንብሎ ንኽእል ማለት እዩ። ያዕቆብ ሃይለ እበሃል፣ ካብ ሚኒስትሪ ጥዕና እየ። በቲ ካልእ ኩርንዑ ክሪኦ ኣነ ፍቲ፣ ምናልባሽ እቲ ኣካላዊ ጥዕና እዮም ዝዛረቡ ዘለዉ። በቲ ኣእምራዊ ጥዕና ወገኑ ክንሪኦ ከለና፣ ምናልባሽ እተን ብዙሕ ግዜ እቲ ዘይተደለየ ጥንሲ ክንብል ከለና ናብ ጓል ኣንስተይቲ እንዲና ንጸቅጥ ዘለና፣ ዋላ ናይ ክልተ ጾታ ውጽኢት ይኹን፣ ግን እታ ጓል ኣንስተይቲ፣ ትሑት ነብሰ ክብሪ ዘለዋ ማለት፣ ክትውስን ምኽኣልን ዘይምኽኣልን፣ ኣብ ነብሳ ዘለዋ ክብሪ ክትዕቢ። ሕጂ እታ ጓል ኣንስተይቲ፣ ልዑል ዝኾነ ነብሰ ክብሪ እንተ ደኣ ኣለዋ ኮይኑ፣ እዚ እወ፣ እዚ ኣይፋል ክትብል ትኽእል እያ። ስለዚ ሓደ ካብቲ ዘይተወጠነ ዝገብሮ እቲ ናይ ምውሳን ዓቕሚ ይድረት እሞኒ ንዘይተወጠነ ብዘይ መደብ። ንኣብነት ኣብ ግዜ ንእስነት ብዓርከይ መሓዛይ ገለ ኣብ ዝኸውን እዋን ግዳይ ናይቲ ዘይተበዐ ኩነተ ኣእምሮ ወይ ዘይበሰለ ኩነተ ኣእምሮ ክትከውን ትኽእል እያ። ስለዚ በቲ ካልእ ኣእምራዊ ኩርንዑ ከዓ ከምዚ ክመስል ይኽእል እዩ ይብል ኣነ። መጀመርያ ዘይተደልየ ጥንሲ ክንብል ከለና ኣንታይ ማለትሲ ግዜኡ ዘይሓለወ ኢና ንብል ዘለና። ሕጂ እዚ ዘይተደልየ ጥንሲ ጠንቁ ሓደ እንታይ እዩ? ግዜኡ ዘይሓለወ ፆታዊ ርክብ ማለት እዩ። ፆታዊ ርክብ ስለ ዝተገብረ እያ ትጠንስ ዘላ። ሕጂ ግዜኡ ኣይሓለወን ነይሩ እቲ ፆታዊ ርክብ ማለት እዩ። ሓደ እዚ ጠንቂ ክኸውን ይኽእል እዩ። ካልኣይ መከላኸሊ ዘይምጥቃም። ሕጂ ኩሉ ሻዕ እንድሕር ዳ ጥንሲ ከተወግድ ኮንካ፣ ዘይተደልየ ጥንሲ ከተወግድ ኮንካ እንታይ ኢኻ ክትገብር ዘለካ? ውሑስ ፆታዊ ርክብ ኢኻ ክትፍፅም ዘለካ። ውሑስ ፆታዊ ርክብ ማለት እንታይ እዩ? መከላኸሊ ክትጥቀም ክትክእል ኣለካ። ሓደ እዚ እዩ። ሕጂ መከላኸሊ ዘይምጥቃማ እዩ እዚ ዘይተደልየ ጥንሲ ዝመፅእ ዘሎ ማለት እዩ። ካልእ ዘይምትሕብባር ናይ መፃምድቲ፣ እሳ ኮንዶም ንግበር ክትብሎ ከላ ዘይምትሕብባር ናይቲ መፃምድቲ እዩ። ካልእ ጠንቂ እዚ ሬፕ እዩ ማለት እዩ። ሓንቲ ጓል ኣንስተይቲ ዘይሓሰበቶ ፆታዊ ርክብ ትፍፅም ሞኒ እቲ ኣፍልጦ እውን ትሑት ስለ ዝኾነ ካልእ ኣሎ ድሕሪ ክንዛረበሉ ንኽእል ኢና። ሓንቲ ጓል ኣንስተይቲ ሃንደበታዊ ፆታዊ ርክብ ምስ ኣጋጥማ ኢመርጀንሲ ኮንትራሰፕቲቭ ክትወስድ ትኽእል እያ። እዚ ኣተሓሳስባ እዚ ግን ትሑት ስለ ዝኾነ ኣብቲ ሕብረተሰብ ተዓሚፃ ዋላ ከማ ንስድራ ኣይትነግር፣ ንሰብ ኣይትነግር፣ ንፖሊስ ኣይትነግር፣ ሒዛቶ ትፀንሕ እሞ ኣብ መወዳእታ ክሕባእ ዘይክእል ጥንሲ ይመፅእ ማለት እዩ። እዚ ጥንሲ እዚ ዋላ ሓደ ምድላዋት ስለ ዘይገበረትሉ ሓደ ጠንቂ ናይ ዘይተደልየ ጥንሲ ማለት እዩ። ምናልባት ነታ ዝበልኩዋ እንድየ ከብርሃ ደልየ። እንታይ ማለት እዩ? እዞም ኩሎም ክጥቀሱ ዝፀንሑ ጠንቅታት እሶም ኮይኖም ኣብ ርእሲኡ ግን ኣፍልጦ፣ ኣእምራዊ ብቕዓት፣ እወ ንእወ ኣይፋል ንኣይፋል ክትብል ዘይምኽኣል ማለት እዩ። ስለዚ እቲ ክውን ነገር ክትፈልጥ ምሕጋዛ፣ እቲ ዘይክውን ነገር ከዓ ዘይክውን ምዃኑ። ስለዚ ኣብ ዘይሰዓቱ ንብል እንተ ደኣ ኣለና ሓንቲ ጓል 16 ዓመት ዘዋፅኣ እውን ከይፈለጠት እንድሕር ዘጓንፋ ኣሎ ኮይኑ እዚ ሳዕቤን እዩ ማለት እዩ። ስለዚ ነዚ ንክኸውን ግን ከተዕብያ ከለኻ ነታ ህፃን ብቑዕ ዝኾነ ኣእምራዊ ቃውማ ክህልዋ። እዚ ማለት ከዓኒ እንታይ ማለትና እዩ? እዛ ክንብላ ዝፀናሕና ንእወ እወ ንኣይፋል ከዓ ኣይፋል ትብል ጓል ኣንስተይቲ፣ ብዙሕ ግዜ ሓያል ጓል ኣንስተይቲ ትብል ኢኺ ሄለን፣ ነታ ሓያል ምስራሓ ማለት እዩ። ስለዚ እቲ ሓይሊ ሲ ኣብ ኣእምራዊ ብቕዓት ክኸውን ኣለዎ። እወን ኣይፋልን ኩሉ ግዜ ኣብ ኢዳ ሃልየን ክትፈልጠን ክትክእል ኣለዋ። ሕጂ እዚ ኩሉ ጠንቅታት እቲ ኣካላዊ ጠንቅታት ኮይኑ ግን ነዚ ክትውስን ምኽኣልን ዘይምኽኣልን ግን እቲ ዘዕበየካ ኩነታትን እቲ ዘለካ ማሕበራዊ ፀግዕን እቲ ሓፈሻዊ ናይቲ ከባቢ ፅልዋ ክኸውን ስለ ዝኽእል እዚ ምምሃራይ ሓያል ምግባራይ። ስለዚ እወን ኣይፋልን እንድሕር ፈሊጣ እዚ ሰዓተይ ኣይኮነን፣ እዚ ሰዓተይ እዩ፣ ሰዓታ እንተኮይኑ እውን እዚ ተጠቂምና ከምዚ ክንገብር ንኽእል ኢና ክትብል ትኽእል እያ ማለት እዩ። ሓራይ፣ ከምዚ ዝተባሃለ ዘይተወጠነ ጥንሲ ከጋጥም ይኽእል እዩ ኣብ ዓለም ሙሉእ ማለት እዩ። ዋላ ኣብቲ ንቑሕ ዝበሃል ሕብረተሰብ እውን ከጋጥም ዝኽእል እዩ። ሕጂ ምስ ኣጋጠመ እንታይ ኢና ክንገብር ዘለና? ምስቲ ዘለና ባህሊ ናይ ሕብረተሰብና፣ ምስቲ ዘለና ሕጊ፣ ቅድሚኡ ግን እንታይ እዩ ዝግበር? ምስ ኣጋጠመሲ ኣብዚ ከባቢናስ እንታይ ኢና ንርኢ ዘለና? እንታይ እዩ ዝግበር ዘሎ? እዚ ንሪኦ ዘለና ብዙሕ ኣሰቃቂ ነገር እንዲና ንርኢ። ከም ሓኪም ኮንካ ብዙሕ ፀገማት ኢኻ ትርኢ። ዋንስ እቲ ጥንሲ እንድሕር ደኣ ኣጋጢሙ እታ ጓል ኣንስተይቲ ወላ ሓደ ሓጋዝ የብላን። ካብ ስድራ ቤት ጀሚርካ ወላ ሓደ ሰብ ዝሕግዛ ስለ ዘየለ ክሳብ ነብሰን ዝቐትላ ከለዋ፣ ክሳብ ነብሰን ዘጥፋ ኣለዋ። ብሰንኪ ዘይተደልየ ጥንሲ ወይ ከዓ ዘይተወጠነ ጥንሲ ዘጋጥመን። ሕጂ ሓንቲ ጓል ኣንስተይቲ ዘይተወጠነ ጥንሲ እንድሕር ኣጋጢምዋ ከም ንሪኦ ማለት እዩ። ቀዳመይቲ ትወስዳ ስጉምቲ ምንፃል እዩ። ምንፃል ጥንሲ። ጥንሲ ክትንፅል ከላ ከዓኒ ኣብ ኤርትራ ኩላህና ከም ንፈልጦ ምንፃል ጥንሲ ፍቑድ ኣይኮነን። ሕጂ ጥንሲ ክትንፅል እንድሕር ደኣ ኮይና ናበይ እያ ትኸይድ እንድሕር ደኣ ኢልና ናብቶም ቅርፅን ኣቃውማን ስርዓተ መፍረ ጓል ኣንስተይቲ ዘይፈልጡ ሰባት እያ ትኸይድ። እቲ ዝጥቀሙሉ መሳርሒ ከዓኒ ዘይመኸነ ንዝተፈላለዩ ሕማማት ከቃልዓ ዝኽእል እዩ። ሕጂ ማህፀን ብጣዕሚ ሰንሲቲቭ እዩ። ከምዚ ዓይነት ብዘይተማሃረን ነቲ ቅርፅን ኣቃውማን ዘይፈልጥን እሞ ከዓ ዘይመኸነ መሳርሒ ክትጥቀም ከለኻ እዛ ጓል ኣንስተይቲ እዚኣ ብጥዕና ናይ ምውፃእ፣ ብሂወት ናይ ምውፃእ ተኽእሎ ብጣዕሚ ኣፀጋሚ እዩ። ሕጂ እዚ ዝፍጠር ዘሎ መጀመርያ። ካልእ ስድራ ሰጓ ኣለዉ። ስድራ ምስ ሰጎጓ ናብ ትኸዶ ስለ ትስእን ሕጂ ነዚ ኣማራፂ ብምግባር ነቲ ዘይተደልየ ጥንሲ እያ ስጉምቲ ትወስድ። ካልእ ተነፅሎ ሶሻል ፕሮብሌም ኣለዋ። ሕጂ እኳ ቁሩብ ቁሩብ ዝሓሸ ይኸይድ ኣሎ እምበር ቀደም ጓል ኩስቶ ጓል እገለ ብጓላ ጠኒሳ እንድሕር ተባሂሉ ክብረት ናይቲ ስድራ ዓሌት ናይ ስድራ ከም ዘበላሸወት ተባሂሉ ስጋብ ንሞት እውን ትፈርዱ እዮም። የውፅዋ ካብቲ ገዛ ዝኾነ ይኹን ኣየግድሶምን እዩ። ካልእ ቁጠባዊ ፀገም የጋጥማ እዛ ጓል ኣንስተይቲ እዚኣ። ጥንስቲ ኩላህና ከም ንፈልጦ እንታይ ዓይነት ክንክን እዩ ዘድልያ ሓንቲ ኣደ ምስ ጠነሰት? ጥንስቲ ክንክን እናድለያ እንዳተገበአ ከሎ ካብ ሕብረተሰብ ካብ ስድራኣ ከይተረፈ ስለ ትንፀል እዚ ናይ ቁጠባ ፀገም የጋጥማ። እቲ ዝዓበየ ሳይኮሎጂካል ፕሮብለም እዩ። ያዕቆብ ዳሕራይ ክነግረና ይኽእል ይኸውን እዩ። ሕርስን ጥንስን ቀጥታ ምስ ሓንጎል ርክብ ኣለዎ። እዛ ጓል ኣንስተይቲ እዚኣ ዝኾነ ጥንስቲ ሓገዝ ናይ በዓል ቤታን ናይ ከባቢኣን ናይ ሓኪምን ክትረክብ ኣለዋ ንብል። እንድሕር ሓገዝ ዘይረኺባ እዛ ጓል ኣንስተይቲ እዚኣ ኩሉ ኣብ ጥንሲ ክረአ ዝከኣል ሓልክታት የጋጥማ። ልዑል ፀቕጢ ደም፣ መድመይቲ፣ ረኽሲ፣ እዚ ብምሉእ እዚ ኣብታ ጓል ኣንስተይቲ እዚኣ ከጋጥም ይኽእል እዩ። እዛ ጓል ኣንስተይቲ እዚኣ ሕጂ ንሞት ዝተቓልዐት እያ። ሕጂ እዚ ኩሉ ፀገም፣ እቲ ምስ ጠነሰት ከዓ እቲ ዝግባእ ኬር ስለ ዘይግበረላ ምዉት ቆልዓ ናይ ምውላድ፣ ክትሓርስ ከላ መድመይቲ ናይ ምግጣም፣ ሕጂ ኩሉ ሻዕ እንድሕር ኣእምሮ ዘይቀሲኑ ምስ ሓረሰት ክትቆፃፀሮ ዘይትኽእል መድመይቲ እዩ ዘጋጥመካ። እዚ ኩሉ ተደሚሩ ሕጂ ነዛ ጓል ኣንስተይቲ ናብ ሞት ከብፅሓ ይኽእል እዩ። እንተዘይሞይታ ከዓኒ ሓልክታት ናይ ምንፃል ጥንሲ፣ ሓልክታት ናይ ምንፃል ጥንሲ እንታይ እዩ? ክሮኒክ ዝኾነ ወይ ከዓኒ ሕዱር ዝኾነ ረኽሲ ናይ ማህፀን ኣለዋ። ክትመክን ትኽእል እያ። ድሕሪ ሕጂ ቆልዓ ከይትረክብ ትኽእል እያ። ብዙሕ ብዙሕ ኣደራዕ ስለ ዘለዎ እዚ ሕብረተሰብ ነዚ ተረዲኡ መጀመርያ ዘይተደለየ ጥንሲ ንኸይመፅእ ካብቲ ኣተዓባብያ ጌርካ ብትኽክል እንድሕር ዓቢኻያ ፅቡቕ እዩ። እንድሕር ኣጋጢሙ ከዓኒ ዝኾነ ዓይነት ስጉምቲ ከይወሰድካ ነታ ጓል እቲኣ ክትሕግዛን ክትከናኸናን ዝኾነ ካብ ቤተሰብ ጀሚሩ ኮሚኒቲ፣ ሚኒስትሪታት፣ ሃማደኤ ኩሉ ነታ ጓል ኣንስተይቲ ኣብ ንቡር መሊሱ ጥዑይ ቆልዓ ከም ትወልድ ክንገብራ ክንክእል ኢና። ምናልባሽ እቲ ዝውለድ ቆልዓ ክነውስ መራሒ ሃገር ክኸውን ይኽእል፣ መራሒ ሃይማኖት ክኸውን ይኽእል። ሕጂ ናብ ዘይተደለየ ስጉምቲ ክንወስድ የብልና። እቲ ዝውሰድ ግን እዚ ክብለክ ዝጸናሕኩ እዩ። ብጣዕሚ ዲዛስተር ዝኾነ ስጉምቲ እዩ ዝውሰድ ማለት እዩ። ምናልባት ከምዚ ሓባእ ቁስሉስ ሓባእ ፈውሱ ከይከውን እሞኒ እቲ ዝግበር ብዙሕ እንዲ፣ ኩሉ ከዓ ኣስካሕካሒ ዝኾነ፣ ሓደገኛ ዝኾነ ኩነታት እዩ ዝግበር። ካልእ እቲ ዝኸፍአ ነገር እንታይ ይግበር? መድሃኒታት ይጠቅም እዩ ተባሂሉ ሓዋዊስካ ኮካ ጌርካ ስተዮ ገለ ተባሂሉ ይስተ። ሕጂ ሳዕቤናት ናይቲ መድሃኒት ኣይትፈልጦን። ሕጂ ብንጹር እዚ መድሃኒት እዚ ሓዊስካ ወሲድካ ከም ዝገብር እዩ ዝብል የለን። ካልእ ሳዕቤናት ፈጢሩ ክሳብ ጠንቂ ሞት እዩ ዘብጽሕ። ካልእ ቸርኪዮ ገለ እናተጠቐምካ፣ እዚ ናይ ራጂ ናይ ብሽግለታ እናተጠቐምካ ምትንኻፍ ኣሎ። ከምዚ ኤፍሬም ክነግረና ዝጸንሐ፣ ነቲ ኣቃውማ ኣካላት ዘይፈልጡ ሰባት ክትንክፍዎ ከለዉ ምብሳዕ ማህፀን እውን ኣሎ። ተበሲዑ መዓንጣ ዝስሕቡ እውን ኣለዉ። ስለዚ ብዙሕ ነገር እዩ እቲ ዝግበር ማለት እዩ። ስለዚ እንታይ እዩ ናብዚ ዘምርሕ ዘሎ ኩነታት ግን መንእሰይ ኮንካ ወይ ኣብቲ ንእስ ዝበለ ዕድመ ኮንካ ክትሪኦ ከለካ ዝኾነካን ተኾናን ከይፈለጥካ ንእግረ መገድኻ ክትከይድ ከለኻ ዘጓንፍ ተጋግየ እንደ እንዳተባህለ እዩ ዝመጽእ ናብ ሕክምና። ተጋግየ እሞ እንታይ ትገብሩኒ? ሕጂ ክንብል ጸኒሕና፣ ንቕድሚት ኣተዓባብያ ገለ ኩሉ ክንብል ጸኒሕና ነርና። ግን እንታይ ክኸውን ዘለዎ፣ እቲ ትምስርቶ ዝኾነ ይኹን ዓይነት ዝምድና ኣንፈቱ ክትርዳእካ ክኽእል ኣለዎ። እዚ ጽብቕቲ እያ፣ ከምዚኣ፣ ከምዚኣ ኢልካ ክትከይድ ትጸንሕ እሞኒ ካልእ ማሕበራዊ ጸግዒ ትረክብን። ንስኻ ከም ትኾና ንሳ ከም ትኾነካ ኣይትፈልጥን። ካልእ ጥዕናዊ ጸገማት እውን ከጓንፍ ይኽእል። ሃይማኖታዊ ምትእስሳር ዘለዎ ካልእ ኩነታት ከጓንፍ ይኽእል። እዚታት ብዙሕ ነገራት ክህሉ ስለ ዝኽእል፣ እታ ቀዳመይቲ ትኾነካን ትኾናን ምልላይ ኣገዳሲት እያ ማለት እዩ። ዳሕራይ ምስ ኣጓነፈ ናብቲ ዘይተደለየ ነገራት ክትኣቱ ከለኻ ሳዕቤኑ ሞት ጥራይ፣ ካልእ ወላ ሓንቲ የለን። ማለትሲ ከምዚ ከምዚ ኣሎ ብዝርዝር ዳሕራይ ንትንክፎ ንኸውን፣ ግን ክሳብ ሞት፣ ክሳብ ህይወት ዝሓትት ዋጋ ኣለዎ ማለት እዩ። ነዚ ዋጋ እዚ ንኸተስተውዕል ተደኣ ኮንካ ምስትብሃል ኣገዳሲት እያ ማለት እዩ። ጥራይ በቲ ጾታዊ ድርኺት ጥራይ ተደፊእኻ ትገብሮ ነገር ጽባሕ ንግሆ ወለዶታት ዝሓትት ክሳራ ክትከጓንፈካ ይኽእል እዩ ማለት እዩ። ተወሳኺት እንታይ ይግበር ኣሎ ትብል እንድያ። ሕጂ ኣብዚ ሕብረተሰብና እንተሪኢኻ ከምዚ ዓንተቦ ኤፍሬም ክብሎ ዝጸንሐ፣ እንድሕር ብጓላ ጠኒሳሲ ዓቢ ክስታይ እዩ ዘሎ ማለት እዩ፣ ተነጽሎ። እዚ ንኸይመጽእ ሃታ ሃታ ኢልካ መርዓ ከኣ ኣሎ። ሃታ ሃታ ኢልካ መርዓ ከኣ ትሕቲ ዕድመ መርዓ ይፈጥር ኣሎ ማለት እዩ። እዚ ትሕቲ ዕድመ መርዓ ሓደ ሳይኮሎጂካሊ ኣይተዳለወትሉን፣ ካልኣይ እቲ ፊዚካሊ ናታ እውን ብቑዕ ኣይኮነን። ሕጂ እዛ ሰብ እዚኣ ብክልተ እያ ትህሰ ዘላ። በቲ ዘይተወጠነ ጥንሲ ኣጋጢምዋ ጸኒሑ፣ ሜሳ ከኣ ትሕቲ ዕድመ መርዓ የጋጥማ ኣሎ ማለት እዩ። ሕጂ እቲ ኣካላዊ ብቑዕነት ዘይምህላው ኣብቲ ሕርስን ጥንስን ጸገም መጽእ። ንሳ ብዓብዩ እቲ ህይወታ ክተብል ከላ እቲ ቆልዓ እውን እንድሕር ተወሊዱ እዚኣ ትሕቲ ዕድመ እያ፣ እቲ ቆልዓ ከዓ ኣንደርዌይት እዩ፣ ማለት ትሕቲ ሚዛን እዩ ዝውለድ። ትሕቲ ሚዛን ጥራሕ ዘይኮነ ዘይተደለየ ተኮይኑ ኩሉ ግዜ ዘይተደለየ እዩ፣ ዋላ ኣብቲ ምሕቋፍ ኣብቲ ኣታችመንት ናይታ ኣደ ማለት እዩ። እዚ ከዓ ዓብዪ ፀገም ኣሎ ኣብቲ ሕብረተሰብ። እተን ሓሳባት እኳ ገሊፆመን እንድዮም፣ ግን እቲ ሳዕቤናት ናይ ዘይተደለየ ጥንስስ ሓደ ካብኡ እንታይ እዩ? እቲ ኣቦርሽን ወይ ከዓ ምስዳድ ጥንሲ ኢልና ንገልፆ ማለት እዩ። ሕጂ ዝበዝሐ ግዜ ዝኾነ ዓይነት ውሳኔ ክትውስድ እንድሕር ደኣ ኮይንካ ሲ ብገለ ነገር ተፀሊኻ ኢኻ ትገብሮ። ሓደ ካብቲ ናቱ ፅልዋ ኢልና ክንገልፆ ንኽእል ሕብረተሰብ እዩ። ሕጂ ምስዛ ናቱ ኣልዒልዋ ፀና ሓሳብ ወላ መሊኣ ክገልፃ ክፍትን ሲ ኣብዚ ናህና ያታዊ ሕብረተሰብ ሲ ከምዚ ውህደት ዝነበሮ ዓይነት ሕብረተሰብ እዩ ነይሩ። ምክንያቱስ ረብሓ ናይ ኮም እምበር ረብሓ ናይ ውልቃውያን ሰባት ኣይኮነን ኣቐዲሙ ዝሪኦ ነይሩ። ሕጂ ዝኾነ ዓይነት በደል ከጋጥም ከሎ ከዓ በደል ናይቲ ተበዳሊ ጥራይ ዘይኮነ ድሕሰብ፣ በደል ናይቲ ሕብረተሰብ፣ በደል ናይቶም ኣባላት ናይቲ ተበዳሊ ከም ዝኾነ እዩ ድሕሰብ ነይሩ። ሕጂ ዝኾነ ነገር ከምዚ ዓመፅ ይኹን ወይ እውን ካልእ ነገራት ከጋጥም ከሎ ብኡ ከም ናቱ ሳዕቤን ከዓ ዘይተደለየ ጥንሲ ከጋጥም እንከሎ እንታ ጓል ኣንስተይቲ ትምርዖ ምስቲ ዓማፂኣ ወላ ምስቲ ፆታዊ ርክብ ዝፈፀመቶ ሰብ ከም ትምርዖ ይግበር ነይሩ። ምክንያቱ ከምዚ ስድራ ቤታ ንኸይተሕፍር ተባሂሉ ሕፍረት ስድራ ቤት ንክሽፍንሲ በጃ ትኸውን ነይራ። እዚ ናቱ ሓደ ፅቡቕ ነገር ነይርዎ እዩ። ሓደ ካብቲ ናቱ እንታይ እዩ? በይና እንድሕር ደኣ ነቲ ቆልዓ ክተዕብዮ እንድሕር ደኣ ኮይና ሲ ምብትታን ስድራ ቤት ከይህሉ ነቲ ሕብረተሰብ ሲ ንክትሓቕፎ ተባሂሉ ዝግበር ዝነበረ እዩ። ካልእ ሳዕቤናት ክህልዎ ይኽእል ይኸውን፣ እሱ ኣብ ቦትኡ እንከሎ ግን ከምዚ ዓይነት ምኽንያት ከም ዝነበሮ፣ ስለዚ እቲ ሕብረተሰብ ሲ እቲ ናህናስ ውህደት ከም ዝነበሮ ግን ፀገማት ነይርዎ እዩ። ሕጂ ብሓፈሻ ግን እንታይ ክብል ደልየ፣ ከምዚ ሓንቲ ጓል ኣንስተይቲ ሲ ጥንሲ ክትሰድ ኢላ ክትሓስብ እንከላስ እቲ ናታ ፅልዋ ካብ ምንታይ ይብገስ? እቲ ሕብረተሰብ ሲ እንታይ ዓይነት ኣጣምታ እዩ ዝጥምት? ከምዚ ብዘይ ሓዳር እንድሕር ደኣ ወሊዳ ሲ ሓደ ፅልዋ ኣለዋ፣ ከም ዝተነፅሎ ኣለዋ። ተነፅሎ ከዓ እንታይ እዩ? እቲ ሕብረተሰብ ሲ ንሓንቲ ጓል ኣንስተይቲ እቲ ዝህባ ዋጋ እንድሕር ደኣ ኣፅቢቡ ዝሪኦ እንድሕር ደኣ ኮይኑ ኦፍ ኮርስ ነፍሰ ምትሓት ከስዕበላ ይኽእል፣ ኢንፌሪዮሪቲ ከስዕበላ ይኽእል። ስለዚ ዘይተደለየ ጥንሲ ከጋጥማ ከሎስ ንክትሰዶ ጥራይ እያ ትብገስ። ብተወሳኺ እውን ካልእ እንታይ ኣሎ? ከምዚ እታ ጓል ኣንስተይቲ ኣብ ሓደ ሕብረተሰብ፣ እቲ ሕብረተሰብ ከዓ ንኣደነት ከም መፃወድያ ከም ዝሓስቦ እንድሕር ደኣ ኮይኑ ኦፍ ኮርስ ዘይተደለየ ጥንሲ ከጋጥማ እንከሎ ናብ ጥንሲ ትጎይ። ነዚ ናቱ መፍትሒ ግን እንታይ እዩ? ከምዚ ኣብ ሕጊ ተመርኪሰ ክዛረብ እንድሕር ደኣ ኮይነስ ሕጊ መሃርን ኣንቃሕን ስለ ዝኾነ ከምዚ ማሕበራዊ ለውጢ ሲ ይሕግዝ እዩ። ስለዚ ጓል ኣንስተይቲ ዘይተደለየ ጥንሲ ኣጋጢምዋ ካብ ሓዳር ወፃኢ ይኹን ኣብ ውሽጢ ሓዳር ይኹን ዝኾነ ወይ ከዓ እንታይ ማለት እየ ብዓመፅ ይኹን ወይ እውን ብድሌታ ትፍፅሞ ፆታዊ ርክብ ካብኡ ናቱ ከም ሳዕቤኑ ከዓ ዘይተደለየ ጥንሲ እንድሕር ኣጋጢምዋ ሲ ፕሮቴክሽን ኣለዋ፣ ሓለዋ ኣለዋ ናይ ሕጊ። ንሱ ከዓ እንታይ እዩ? ኣቦነት ናይ ምርካብ መሰል ኣለዋ። ናይ ውርሻ መሰላ ሕልው እዩ። ካብ ሓዳር ወፃኢ ይኹን ኣብ ውሽጢ ሓዳር ዝወለደቶ ቆልዓ ምሉእ መሰል ናይ ውርሻ ኣለዋ። ሕጂ ሕጊ ዝህባ መሰል እንድሕር ደኣ ፈሊጣ ካብቲ ዘይተደለየ ዓይነት ስጉምቲ ንክትወስድ ዝገብራ ነገራት ክትሕሎ ትኽእል። ብሓፈሻ እውን እቲ ሕብረተሰብ ንጓል ኣንስተይቲ ኣብ ሕጊ እንታይ ዓይነት መሰል ህባ እንድሕር ደኣ ፈሊጡ ኣተሓሳስብኡ ንክልውጥ እውን ይሕግዞ ማለት እዩ። መጀመርታ ጸጋይ ዘርኣይ ይበሃል፣ ካብ ሚኒስትሪ ጥዕና ሪፕሮዳክቲቭ ሄልዝ ጥዕና ፍርያምነትን ስድራ ቤትን ማለት እዩ። ከምቲ ክብሎ ዝጸንሑ ኩሉ ሓደ እቲ ምስ ኣጋጠመ፣ ሕጂ ኣብታ ምስ ኣጋጠመስ እንታይ ይግበር? ቅድሚ ምግጣሙ ዝግበር ነገራት እንድሕር ደኣ ሃልዩ ብወገን ሚኒስትሪ ጥዕና ኩሉ ግዜ ንሕና ኣብ ማለትሲ ካብ እቲ ህፃንነት ወይ ከዓ ኮንሰፕሽን ኣትሒዝካስ ክሳብ ኣዳልትሁድ ዝብል ናይ ዝርግሐ ናይ ሕብረተሰብ ዝርግሐ ናይ ጥዕና ኣገልግሎት ኣለና ማለት እዩ። ሕጂ እዛ ሰብ እዚኣ ኣብቲ ናይ ኣዶልሰንት ሄልዝ ወይ ከዓ ኣብቲ ክሊ ዕድመ ናይ በፅሒ እንድሕር ደኣ ሃልያ ወይ ከዓ እንድሕር ደኣ ሃልዩ ብክልቲኡ ፆታ ክንሪኦ ከለና ማለት እዩ። ሓደ እቲ ፕሮቴክሽን ወይ ከዓ ምክልኻል ካብቲ ዘይተደልየ ወይ ከዓ ናይ ዘይውሑስ፣ እንታይ ደኣ ሽሙ፣ እዚ ሴክስ ማለት እዩ። እሱ እንታይ እዩ? እቲ ፕራይማሪ ፕሪቨንሽን ሌቨል ወይ ከዓ ቀዳማይ ምክልኻል ቅድሚ ኩነቱ፣ ቅድሚ ምዃኑ ናይ ዝግበር ምክልኻል ማለት እዩ። እንድሕር ደኣ ኮይኑ ከዓ ኣብቲ ሰከንዳሪ ወይ ከዓ ካልኣዊ ምክልኻል ዝበሃል ከዓኒ ስክሪን ኣብ ምግባር ኣጋጢምዋ ድዩ? እወ። እንድሕር ኣጋጢምዋ ብውሑስ ወይ ከዓ ብሕጋዊ መሰረት ክንጸል እከኣል እዩ። ማለት እቶም ፕሪኮንዲሽንስ ወይ ከዓ እቶም ንኸምኡ ዓይነት ኢንዲኬሽን ዝኾኑ መርትዖታት ሒዝካ ኣብ ምንጻል እንድሕር ደኣ ንኸምኡ ብቕዕቲ ዘይኮይና ከዓኒ ንዓኣ እቲ ጥንሲ ክቕጽል ከም ዘለዎ ካውንስል ኣብ ምግባር ማለት እዩ። ሳልሳይ ደረጃ እውን ምናልባት ብዘይ ውሑስ መሰረት ባዕላ ኣቦርት ክትገብሮ ትኽእል ወይ ከዓ ክትንፅሎ ትኽእል። ብዝኾነ በዞም ዘይሕጋውያን ወይ ከዓ ናይ ሞያ ጥዕና ዘይብሎም ብዘይሕጋዊ መሰረት ክትንፅሎ ትኽእል ትኸውን። ዘን ሽዑ ንሱ ከምኡ ምስ ኣጋጠማ ኣብቲ መድመይትን ካልእን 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 ዝኣመሰለ ኮምፕሊኬሽንስ ብዙሕ ስኪል ስለ ዘይብሎም፣ ምክንያቱ ምስቲ ቅርፂ ኣካላት ናይ ጓል ኣንስተይቲ ሌላ ስለ ዘይብሎም ማነጅ ክገብሩ ኣይክእልን እዮም። ሕጂ ኣብቲ ሳልሳይ ደረጃ ነቲ ንዓ ኮምፕሊኬሽን ከምፀላ ዝኽእል ብዙሓት ይመፃ እየን፣ ነፂለን ይመፃ እየን፣ ምስ መድመይተን ምስ ረኽሰን ገለ መለታት። ኣብቲ ሳልሳይ ደረጃ ወይ ከዓ ኣብቲ ተርሻሪ ሌቨል ፕሪቨንሽን ወይ ከዓ ሳልሳዊ ደረጃ ምክትታል ጥዕና ዝበሃል ከዓኒ ነቲ ዘሎ ናይ መድመይትን ካልእ ረኽስታትን ከዓ ኣብ ምክልኻልን ኣብ ምሕካምን ከዓ ይርከብ ማለት እዩ። ስለዚ ብኸምዚ ጌርካ ከዓ እወሓስ ኣሎ ማለት እዩ። ሕራይ፣ ምስ ኣጋጠመ እቲ ብከባቢና ንሪኦ ዘለና እቲ ዘይውሑስ ምንጻል ኣሎ፣ ብስድራ ቤታት ዝግበር ተነጽሎ ካብ ገዛ ምስጓግን ካልእን፣ ኣብ ጥዕና ኣእምሮኣ ዘጋጥም ጸገማትን ትሕቲ ዕድመ መርዓ እውን ምስቲ ናይ ሕብረተሰብ ባህሊ ዝኸይድ እዩ ኢልና። እዚ ኩሉ የጋጥም ካብ ሃለወ እቲ ቅኑዕ እንብሎ ንሕና ምስ ኣጋጠመ ብዛዕባ መን ኢና ክንሓስብ ዘለና? ቀዳማይ ነገር፣ እቲ ቅኑዕ ዝበሃል ውሳኔታት ከ እንታይ ዓይነት ውሳኔታት ክኾኑ ይኽእሉ? ኤለን እንታይ ክትብለና ጸኒሓ? እቲ ሕብረተሰብና ሲ ናይ ውልቀ ዘይኮነ ኣተሓሳስቡ ናይ እኩብ እዩ ጸኒሑ። ሕጂ ብዓይኒ ሕክምና ተሪእናዮ ከዓ ኢንዲቪዥዋሊዝም ማለት ነቲ ሰብ ኩላ ተድልዮ ንሱ እዩ ሰንተር ናይታ ክስታይ ማለት እዩ። ንሱ እዩ እቲ ማእከል። ሕጂ ኩሉ ንዕኡ ሓሲብና፣ ሕጂ ንመን ኢና ንሓስብ እንተኢልና መጀመርያ ነታ ኣደ፣ ምስኡ ከዓ ነቲ ዕሸል ማለት እዩ። ሕጂ እቲ ኮምፕሊኬሽን ክግለጽ ጸኒሑ እዩ። ንሱ ንኸይመጽእ ኢና ዝያዳ ንሕግዝ ኣብቲ ናይ ጥዕናዊ መዳይ ማለት እዩ። ብናይ ኣእምራዊ መዳይ ከምኡ ነታ ኣደ ፕላስ ነቲ ንርስዖ ኣለና መስለኒ እቲ መጻምድቲ ዝበሃል ኣብ ክልቲኡ ኢና ንነጥፍ ማለት እዩ። እወ፣ መብዛሕትኡ ግዜ ሲ እታ ኣደ ዘይተደለየ ጥንሲ፣ ዘይተወጠነ ጥንሲ እንተጋጢምዋ እሳ ጥራይ እንድያ፣ ብሰንኪ እቲ ባህሪ እሳ ጥራይ እያ ትፍለጥ። ወረ መብዛሕትኡ ግዜ ስትቦ መን ምዃኑ እውን ኣይትፈልጦን እያ። ሕጂ ብኡ መንጽር ከኣ እሳ ስለ ትህሰ ኢና ብዛዕባ ብዙሕ ንዛረብ ዘለና እምበር፣ እቲኦም ሓላፍነታውያን እኮ ሓላፍነቶም ኣልዒሎም ናብ ዝተደለየ ውሳነ ከዱ እዮም መስለኒ። እሱ እዩ እቲ ዘረባ። እንታይ እዩ ኣነ ኩሉ ሻዕ ዝብል ሲ፣ ሰብኣይ ጸገም የብሉን። ኣጥኒስካ ከማኻ ጥራሕ እዩ። እቲ ኩሉ ኣደራዕ ትረኽቦ እታ ጓል ኣንስተይቲ እያ። ኩሉ ሻዕ ኣብዚ ሪፕሮዳክቲቭ ሄልዝ ንደፍኣሉ እንታይ እያ? ዊዝኣውት ሜል፣ ብዘይ ናይ ወዲ ተባዕታይ ተሳትፎ ኣብ ሕርስን ጥንስን ሞት ኣዴታት ክጎድል ኣይክእልን እዩ ንብል ኢና። ስለምንታይ? ፍርቂ ሕብረተሰብ እታ ጓል ኣንስተይቲ፣ ፍርቂ እቲ ወዲ ተባዕታይ እንድሕር ደኣ ኮይኑ፣ ክልተ ፍርቂ ኣይሰርሑን እዮም። ተላጊብካ እንታይ ክትኮን ኣለካ? ሙሉእ ክትከውን ኣለካ። ሕጂ እንታይ ኢና ክንብል ጸኒሕና? እቲ ሕብረተሰብና ዝገብሮ ጸኒሐ ኢና ክንብል ጸኒሕና። እንታይ ክገብር ደኣ ኣለዎ? እቲ መሰጋጠሚ ኣብዚ እቲ ቀንዲ ሕጂ ንሕና ኣብዚ እቶም ሰማዕትና ዝርኢና ዘለዉ ክብልዎን ዝደሊ እንታይ እዩ? ጥንሲ፣ ዘይተደልየ ጥንሲ መሰጋጠመ እንታይ ክትገብር ክትክእል ኣለካ? እታ ዝዓበየት እዚኣ እያ። ሕጂ ዘይተደልየ ጥንሲ መሰጋጠመ ኣብ ዌስተርን እንድሕር ከይድካ እንታይ እዮም ዝገብሩ? ጥንሲ ክንጸል ኣለዎ። ከይዶም፣ ኢትስ ሌጋል፣ ከይዱ ኣነ ዘይተደልየ ጥንሲ ኣጋጢማትኒ ኣላ ስደድለይ ትብሎም፣ ይሰድላ ገለ መለ። ንሕና ከምኡ ክንገብር ንኽእል ዲና? ምናልባሽ ኣብ ወረቐት ንሪኦ ንኸውን። ነፍሲ ወከፍ ሃገር ነናታ ኣካይዳ ኣለዋ፣ ነናታ ኖርምስ ኣለዋ፣ ቫልዩስ ኣለዋ፣ ወይ ከዓ ክብርታት ኣለዋ። ሕጂ ዋላ ሕክምና እንድሕር መፅያትካ፣ እስኻ በቲ ናይቲ ሕብረተሰብ ክብሪ ኢኻ ክትከይድ ዘለካ። እስኻ ስለ ዝማዕበልካ፣ ስለ ዝሰልጠንካ፣ ጥንሲ ክኸይድ ኣለዎ ኢልካ ትገብሮ ነገር የለን። ሕጂ በቲ ናይቲ ሕብረተሰብ ክብሪ ክትከይድ እንድሕር ደኣ ኮንካ፣ ጥንሲ ከም ዘይስደት መጀመርያ ትፈልጥ ኢኻ። ሕጂ እዛ ጓል ኣንስተይቲ ጠኒሳ ዝመጻትካ ዘላ እንታይ ዘድልያ? ካውንስሊንግ የድልያ። ኮፍ ኣቢልካ ምኽርን ማዕዳን። እንታይ እዩ ካውንስሊንግ? ኣብ ምንታይ ከድህባ ክኽእል ኣለዎ? ቁጠባዊ ኩነታታ ናይዛ ኣደ እንታይ ይመስል? ስጉምቲ ክትወስድ እንድሕር ደኣ ኮንካ። ካልኣይ፣ ሞት ከም ዘሎ ክትነግራ ክትክእል ኣለካ። ሳልሳይ፣ ሕጊ። ሕጊ ከዓኒ እንታይ የፍቅደልካ ክትነግራ ክትክእል ኣለካ። ካልእ፣ ምርዕውቲ ድያ ምርዕውቲ ኣይኮነትን፣ እዚ ክትፈልጥ ክትክእል ኣለካ። ኣብ መወዳእታ፣ ካብ መን እያ ጠኒሳ? እዚ ኩሉ እዚ ኣብ ኮንሲደሬሽን መሰእተኻ ኢኻ እቲ ስጉምቲ ክውሰድ ዝኽእል። ንኣብነት እዛ ጓል እዚኣ ተማሃሪት እያ። ተማሃሪት እያ፣ ገና ተማሃሪት ከላ እያ እቲ ጥንሲ ቋሪጻቶ ዘላ። እንታይ እያ ክትገብር ዘለዋ? መጀመርያ ካብ ስድራ ቤት ክጅምር ከለዎ፣ ስድራ ቤት ክሕግዝዋ ከም ዘለዎም፣ ካልኦት ገበርቲ ሰናይ፣ ዕዮን ሰብኣዊ ድሕነትን ኣለዉ፣ ሃማደ ኣለዋ፣ ማሕበራውያን፣ እዞም እንታይ እዮም ዝበሃሉ፣ ሃይማኖታዊ ትካላት ኣለዉ። እዚኦም ነዛ ሕክምና ባዕሉ፣ እዚኦም ኩሎም እዚኦም ሓደ ቲም ኮይኖም ነታ ኣደ እቲኣ ጥንሲ ኣጋጢምዋ ኣሎ። እቲ ጥንሲ ከዓኒ ንቡር ምዃኑ፣ ሰብ ዘይገበሮ ከም ዘይገበረት። ጥንሲ ከኣኒ እቲ ሕጂ ሓንቲ ደኣ የንብባ ነይረ እንታይ እያ? ሓንቲ ሓቲቶማ ሲ፣ ናትክስ ዘይተደለየ ጥንሲ ኢሎማ። ኣይኮነን፣ ዘይተደለየ ጥንሲ ኣይኮነን። መርዓ ገይረ ስለ ዘይወለድኩ ኢኹም ከምኡ ትብሉ ዘለኹም እምበር፣ ምውላደይ ኣይተርፈንን እዩ። ዘይተደልየ ኣይኮነን። ሕጂ እንታይ ክብል ደልየ? እዚ ኩሉ ኣብ ኮንሲደሬሽን እቲኻ ነዛ ኣደ እዚኣ ኩሉ ሰብ ክተሓባበራ ክእል ኣለዎ። ንኣብነት፣ እዛ ኣደ እዚኣ ወሊዳ ክተዕቢ ኣይትኽእልን ትኸውን። እንድሕር ወሊዳ ከተዕቢ ዘይትኽእል ኮይና፣ ኣዶፕሽን ኣሎ። እቲ ቆልዓ ምስ ካልእ ክዓቢ ይኽእል እዩ። ሓቀይ? ክሳብ እሳ ነብሳ ክኢላ፣ ወዳ ከተዕቢ። ሓቀይ? ኣብዚ ክትሕግዛ ትኽእል ኢኻ፣ ኣብ ኣዶፕሽን ትሕግዛ። ካልእ ቁጠባ፣ ናይ ቁጠባ ሓገዝ ትረኽበሉ መንገዲ ክትደሊ ክትክእል ኣለካ። ስድራ ቤት ክሰጉዋ ከም ዘይብሎም፣ ስድራ ቤት ቀንዲ መሰረት ስለ ዝኾኑ፣ ስድራ ቤት ነቲ ኮሚኒቲ ሰንሲታይዝ ጌርካ፣ እዚ ነገር እዚ ኣጋጢሙ ከየጋጠመ ኢና ክንከላኸሎ ዝግብኣና እምበር፣ ኣጋጢሙ ስለ ዝኾነ፣ እዚ ብኸምዚ ክፍታሕ ኣለዎ ኢልካ፣ እንታይ ማለት፣ ማልቲ ኣፕሮች ጌርካ ኢኻ እዛ ጓል ኣንስተይቲ ትሪት ክትገብራ ትኽእል። ነቲ ቀንዲ ብቐንዲ ናይቲ ሕብረተሰብ ኣረኣእያ ክቕየር ክኽእል ኣለዎ። ኢንፋክት፣ ካብ ናይ ቀደም ሕጂ ይረኣየካ እዩ፣ ተቐይሩ እዩ። ቀደም ከምዚ ብጓላ ጠኒሳ ተባሂሉ ዝግበር ዝነበረን ሕጅን እቲ ንቕሓት ከመይ ይኸይድ ከም ዘሎ ስለ ዘርእየካ፣ እቲ እንድሕር እንዳደፋእካሉ ከይድካ ከኣኒ ናብ ንቡር ዘይመፀሉ ምኽንያት እውን የለን ዝብል ርእይቶ እዩ ዘለኒ። ኣብዛ ለውሃት ዘምፅኣታ ዓንተወይ ነጥቢ ግን፣ ክንፃረር ኢና። ባህልን ልምድን ሕብረተሰብ ኣለና። ሕጂ እቲ ባህሊ ኣመና ተሪር ስለ ዝነበረ እዩ ቁፅሪ ዝውሕድ ነይሩ ገለ ኢሎም ዝዛረቡ ሰባት እውን ኣለዉ። እቲ ቅድሚ መርዓ ዝነበረ ጥንሲ፣ ይውሕድ ነይሩ ቀደም፣ ምኽንያቱ እቲ ባህልን ልምድን ሕብረተሰብ ኣመና ሓያል ስለ ዝነበረ፣ ብኡ መንፅር ከዓ እቶም መንእሰያት ይፈርሑ ነይሮም። ሕጂ ግን እንተ ተተለሚዱ ኸ፣ እቶም ስድራ ቤት ተተኸናኺኖማ ገለስ፣ ተለመድናዮ ኸ፣ እቲ ባህልን ልምድን ሕብረተሰብ ከ ከመይ ጌርና ክንዕቅቦ ንኽእል? ኩሉ ግዜ ውሳኔ ቀሊል ነገር ኣይኮነን እንዲ። ሕጂ እንታይ ኢና ክንብል ዘለና? ማለት ባህልን ልምድን ሕብረተሰብ በዚ ገዲፍና ሕጂ ኣብዚ ዝማዕበሉ ሰባት ተኣኪቦም ኣለዉ፣ ንዓና ስምዑና ገለ ማለት ኣይኮነን። ማለት እቲ ባህሉን ልምዱን ከም ዘለዎ ኮይኑ እቲ ሕብረተሰብ፣ ጥንሲ ንክትንጽልን ከይትንጽልን ዝድርኹኻ ረቋሒታት ኣለዉ ማለት እዩ። ሕጂ እታ ምንቃሕ፣ እዚ ሰብ ይፍለጥ ኩሉ። ሕጂ ካብ ምንጻል ጥንሲ ዝመጽእ ሳዕቤናት ክሳብ ሞት እያ። ካልእ ክሳብ የለን። ሞት፣ ረኽሲ፣ ስንኩል ቆልዓ፣ ካልእ ምውላድ እዩ ማለት እዩ። ሕጂ እዚታት እንድሕር ኣለዎ ኮይኑ፣ ኩሉ ግዜ ዝተሓዋወሰ ስምዒት እዩ ዝመጻ እቲያ ጓል ኣንስተይቲ እዚታት ክመጽእ ከሎ። እንድሕር ትፈልጦም ኮይና፣ ሓደ ናብ ዘይተወጠነ ጥንሲ እውን ኮይትኣቱን እያ። እንድሕር ነቒሓ፣ ፈሊጣ፣ ደልዲላ ማለት እዩ። ስለዚ ነዚ ዝውስኖ እቲ ከባቢኻ፣ ርድኢት ናይቲ ሕብረተሰብ፣ እቶም ብዙሕ ግዜ ዝረኣዩ ከዓኒ እቲ ናይ ተነጽሎ ስምዒትን ሕንከት በቲ ዘለካ። ስጋብ ሕጂ እኳ ኣይደገፎን ሕብረተሰብ። ደጊፍዎ ኣይኮንና ንብል ዘለና። ምክንያቱ ነውሪ እዩ ብህዝቢ ኤርትራ። ነውሪ ድሕሪ ኮይኑ፣ ካብኡ ክትሕባእ ክትብል፣ ካብኡ ክትስወር ክትብል እያ ነቲ ካልእ ትኣትዎ። ሕጂ ነውርታት ሕብረተሰብ ከም ትፈልጥ ምግባራ ከዓ እዚ ሓደ ዓቢ ነገር እዩ ማለት እዩ። እዚ ንሕሱ ፈሊጣቶ ናብኡ ዘእቱ እውን የብላን። እዚ ናይ ሕብረተሰብ ኩነታት፣ ንሕና እዞም ኣብዚ ዘለና ዛረብቲ ኣጆኻ ኣጆኻ ደሓን ትስደድ ገለ ክንብል ኣይኮናን። ከምኡ ማለት ኣይኮነን። እቲ ሕብረተሰብ ባህሉን ክብርታቱን እንተ ደኣ ዓቂብዎ፣ እቲ ንቕሓት እንተ ደኣ በሪኹ፣ እቲ ሳሕቲ ከጓንፍ ዝኽእል፣ ከምዚታት ኩነታት ተጓኒፉ ግን እንታይ ይሓይሽ ናብ ዝብል ውሳኔ ክኣቱ ኣለዎ። እዚ ባህልና ኣይኮነን ገለ ኣይኮነን ኢልካ እንድሕር ውላድካ ደርቢኻያ እውን፣ ካልእ ተመጸኸ። ክሳብ ድሒሩ ንገልጾ ንኸውን፣ ክሳብ ናይ ነብሰ ቅትለት ስምዒታትን ቅዛነትን ኣትያ ናብ ካልእ ክተብል ትኽእል እያ። ካልእ ክንዝንግዖም ዝጸናሕና ምናልባሽ ንዓይ ዝብጽሑኒ ናይ ኣእምሮ ጸገም ዘለዎም ሰባት እዮም። ሕጂ ነዚኣቶም ዘጓንፍ ኩነታት ከኣ ኣሎ። እዚ ኣእምራውን ምዕባለውን ስንክልና ዘለወን ደቂ ኣንስትዮ፣ ከምኡ እውን ናይ ኣእምሮ ጸገም ዘለወን፣ እዚኣተን ከኣኒ፣ እንተ ደኣ ሓደጋ ኣጓኒፍወን ከኣ እቲ ቀሊል ሃስያ ስለ ዘይብሉ፣ ኣብዚታት ከኣ እቲ ሕብረተሰብ እንታይ ክገብር ዘለዎ፣ እንታይ ክፈልጥ ዘለዎ፣ ኩሉ ግዜ መቸም እታ ምፍላጥ ጥራይ እያ መፍትሒ ናይ ኩሉ ኮይና ትስምዓኒ። ኣብታ ያዕቆብ ዝበላ ንእሽተይ ክምልኣላ ሲ፣ ንሕና ካብቲ ናይ ሕብረተሰብና ባህሊ ንወጽእ የለናን። ብጥዕና ይኹን ብሃይማኖት፣ ዋላ ሚኒስትሪ ጥዕና ዝድግፎ፣ ዋላ መራሕቲ ሃይማኖትና ዝድግፎ እንታይ እዩ? ቅድሚ መርዓ ጾታዊ ርክብ ክፍጸም የብሉን። ኦኬ፣ ፕሪማሪታል ሴክስ ፍቑድ ኣይኮነን። ኣብዚ ብናህና ኖርምስ ክንመጽእ እንድሕር ደኣ ኮነ፣ ቅድሚ መርዓ ሴክስ ክፍጸም የብሉን። ምስ ተመርዓኻ ከኣኒ ምስ ሓንቲ ምጽናዕ። ሓቀይ ዶ? እዚ ኢና፣ እዚ ደጊፍና ኢና ንኸይድ ንሕና። እንተ ኣጋጢሙኸ ኢና ንብል ዘለና። ክትዕመጽ ትኽእል፣ ዘይደለየቶ ነገር ጾታዊ ርክብ ክትፍጽም ትኽእል፣ ንቕሓት ስለ ዘየለ ክትከላኸሎ ይከኣለት። እንተ ኣጋጢሙስ ክትስጎግ ድዩ ዘለዋ? ሕጂ ምትብባዕ ዘይኮነ፣ ልክዕ ኣብቲ ናይ ባህሊ ናይ፣ ዋላ እቲ ሳይንስ ሕጂ ማዕቢለ ዝብል ዘሎ ሳይንስ ንዑ እዩ ዝድግፍ። ፕሪማሪታል ሴክስ ኣየፍቅደልካን እዩ። ክልተ ሰለስተ ፓርትነር ኣይፍቀደልካን እዩ። ሕጂ ካብቲ ባህልና እናሃለና ቅድሚ መርዓ ጾታዊ ርክብ ዘይምፍጻም ዝብል እናሃለና፣ ግን ኣጋጣሚ ኮይኑ ምስቲ ሃንደበት ድዩ ዋላ ዘይሓሰበትሉ ጽንሲ እንድሕር ኣጋጢሙ ክትስጎግ ድዩ ዘለዋ፣ ክትዋረድ ድዩ ዘለዋ፣ ገለ እሱ ኢና ንብል ዘለና ሕጂ። እምበር እቲ ካብቲ ባህሊ ርሒቕካ ክትነብር ኣይትኽእልን። ድላይካ ዓይነት ምህሮ ይሃልኻ፣ ድላይካ ፈላጥ ኩን፣ ካብቲ ናይቲ ሕብረተሰብ ቫልዩ ወጺኻ ክትከይድ ኣይትኽእልን። ኣብዚኣ ሄለን ዘልዓለታ ሓሳብሲ፣ ኣብቲ ናይ ቅድም ሕብረተሰብና ከምዚ ተሪር ስለ ዝነበረ ብዙሕ ኣይነበረን። ኣብዚ ናይ ሕጂ ግን ገለ መጽናዕቲ እኮ ይካየድና ኣለና። ሕጂ እንታይ እየ ድብል ዘለኹ፣ ኣብቲ ናይ ባህላዊ ናይ ሕብረተሰብና ተሪኢኻዮስ መርዓ ኣብ ዝርፋ ነይሩ። ኣብ ከምዚ ኩነታት ጥንሲ ዘጋጥመን ደቂ ኣንስትዮ ነይረን። ግን እንታይ ነይሩ እቲ ናህና ሕብረተሰብ? ሸፍኖ ሸፍኖ ስለ ዝነበረ፣ ኦፍ ኮርስ፣ ክትፈልጦ ኣይትኽእልን ኢኻ። እቲ ናምበር ከኣ ኮምፔር ክንገብሮ ወይ ከነመዛዝኖ ኣይንኽእልን ኢና። ኣብቲ ናይ ቅድሚ ሕብረተሰብ፣ ቅድሚ መርዓ ትጠንስ ዝነበረት ጓል ኣንስተይቲ ውሑድ እዩ ነይሩ። ኣብዚ እዋን እዚ ግን ብዙሕ እዩ ነይሩ ክትብል ኣይትኽእልን ኢኻ። ምኽንያቱ ሕጂ ምዕባለ ኮይኑ ኢና ነቃልሖ ዘለና እምበር፣ ኣብቲ ናይ ቅድምሲ፣ ተሸፊኑ ዝኸይድ ስለ ዝነበረ፣ ከምኡ ኢልካ ክትድምድምሲ ብዙሕ ክስታይ ኣይኮነን፣ ቅቡል ኣይኮነን። ሕጂ እንታይ ክብል ደልየ፣ ሓንቲ ጓል ኣንስተይቲ ቅድሚ መርዓ ጠኒሳ፣ ካብ ዝኾነ ብዓመጽ ይኹን ብዝርፋ ይኹን ወይ እውን ብኻልእ መገዲ ይኹን ጠኒሳሲ፣ እቲ ሕብረተሰብ እንድሕር ደኣ ሓብሒብዋስ ካልእ ጸገም ዶ ኣይምጽእን ክንብል ከለናስ ጌጋ እዩ። ምኽንያቱ፣ ሓደ ሕብረተሰብ እንድሕር ደኣ ዘይሓብሒብዋ፣ ንሳ ትወስዶ ስጉምቲ ከም ሳዕቤኑ ባዕሉ ንሱ እዩ ዝጉዳእ፣ እቲ ሕብረተሰብ እዩ ዝጉዳእ። ምኽንያቱ እንታይ ኢልና ነርና፣ እቲ ባህላዊ ሕብረተሰብ ናህናሲ ከምዚ ዝኾነ ዓይነት በደል እንድሕር ኣጋጢሙ፣ በደል ናይቲ ውልቃዊ ሰብ ጥራይ ኣይኮነን ድሕሰብ፣ በደል ናይቲ ሕብረተሰብ ኮላይ ድሕሰብ። ሕጂ ክልቲኡ ተኣሳሲሩ ዝኸይድ እዩ። እንድሕር ደኣ ደጊፍካዮ ንዝያዳ ውጽኢታዊ ወይ ከኣ ንዝያዳ ፍርያምነት ናይቲ ሕብረተሰብ ወይ ከኣ ንዝያዳ ብሉጽነት ናይቲ ሕብረተሰብ ኢኻ ትገብር ዘለኻ ማለት እዩ። ተደጋጊፉ ዝኸይድ ሓሳብ እዩ። ምዕባለ ማለት እኮ ኣፍልጦ ማለት እዩ። ሕጂ ቀደም ተሪር ስለ ዝነበረ እቲ ሕጊ ናይ ሕብረተሰብ ነበረን፣ ሕጂ ግን ተሪር ስለ ዘይኮነ ክበሃል ከሎ ንሱ ኣይኮነን። ማዕቢሉ ተኾይኑ እቲ ሕብረተሰብ፣ እቲ ትሪ እንተገዲፎ፣ ጎኒ ጎኑ ከኣ ሳይነስ ከኣ ይምዕብል ኣሎ ማለት እዩ። ሕጂ እቲ ምክልኻሉ ክትመሃር ክትክእል ኣለካ ማለት እዩ። ሕጂ እዚ ዛዕባ እዚ ኣገዲስና ዘሎ ስለምንታይ እዩ ንዝብል ሕቶታት፣ ምናልባሽ ኣብቲ ቀጥታውን ድሒሩ ዝመጽእ ሳዕቤናትን ቀሊል ስለ ዘይኮነ እዩ። ሕጂ ኣብቲ ቀጥታዊ ሳዕቤናት ካብ መድመይቲ ኣስዒቡ ክሳብ ሞት ዘብጽሕ ኩነታት ኣሎ። ኣብቲ ድሒሩ ዝመጽእ ኩነታት ግን፣ ቀጻሊ ሓንሳብ ድሕሪ ምንጻል ጥንሲ ኣጓኒፉ፣ ቀጻሊ ናይ ምንጻል ጥንሲ ተኽእሎታት እውን ከጓንፍ ይኽእል እዩ። ካልእ እዚ መዳሕንቲ ኣቐዲሙ ክመርሕ ይኽእል እዩ፣ ናብ መድመይቲ ኣምሪሑ ካልእ ጥንሲ ከጓንፍ ከሎ ማለት እዩ። ናብ መድመይቲ ኣምሪሑ ናብ ሞት እውን ከብል ይኽእል እዩ። እቲ ካልእ ግን ኣዝዩ ከቢድ ዝኾነ ናይ ኣእምሮ ጸገም ክምዕብል ይኽእል እዩ። ብሰንኩ እሱ ከም ኣብ ውሽጥኻ ጌርካ ኩሉ ግዜ ተሓቢኡ ይነብር እቲ ኩነታት እሞ፣ ነቲ ኣእምሮ ጸገም ፈጢሩ፣ ተጻዋርነት ዓቕሚ ጉዲሉ፣ ከቢድ ዝኾነ ናይ ኣእምሮ ጸገም ከጓንፍ ይኽእል እዩ። ካልእ እዚ ናይ ጡብ ካንሰር እውን ካብ ብዝሒ ምንጻል ከጓንፍ ይኽእል እዩ ማለት እዩ። እቲ ቀጻሊ ምንጻል ጥንስን ሞትን። ካልእ ኣብቶም ህጻናት ዝስዕብ ሳዕቤናት። ቀጻሊ እቶም እንድሕር ከምዚ ዓይነት ተደጋጋሚ ምንጻል ጥንሲ ኣጓኒፉ፣ እቶም ናይ ናጽላታት ሞት ኣብ ዓመት 3 ሚልዮን ህጻናት ብሰንኪ እዚ ፕሪተርም በርዝ ዝበሃል ወይ ኣቐዲሞም ቅድሚ ግዜኦም ብምውላድ፣ ዓመታዊ 3 ሚልዮን ህጻናት ይሞቱ ማለት እዩ። ዕሸላት ማለት እዩ። ስለዚ፣ ነቶም ህጻናት ኣብ ርእሲኡ ኣእምራውን ምዕባለውን ስንክልና ኣምጺኡ፣ ሰረብራል ፓልሲ ዝበሃል እዚ ልምሰት ሓንጎል፣ ካልእ እዚ ናይ ምግንዛብን ናይ ምንባብ፣ ናይ ምጽሓፍ ክእለት ጸገማት፣ ናይ ምርኣይ ጸገማት፣ ናይ ምስማዕ ጸገማት፣ ናይ ባህሪ፣ ከምኡ ስነ ኣእምራዊ ጸገማት፣ ሕዱር ዝኾነ ናይ ጥዕናዊ ጸገማት ከስዕብ ይኽእል እዩ ማለት እዩ። ስለዚ ብዓይኒ ቁጠባ ክንሪኦ ከለና ከዓኒ፣ ቀሊል ዘይኮነ ወጻኢታት እዩ ዝግበረሉ ማለት እዩ። እቲ ጥዕና ምስ ተሓላለኸ፣ ዝተሓላለኸ ኩነታት ይፍጠር፣ ኣብ ውልቀ ሰብ ክሳብ እቲ ሃገር ወጻኢታቱ ከቢድ ይኸውን ማለት እዩ። ስለዚ እቶም ቀንዲ ስነ ኣእምራዊ ጸገማት ዘጓንፉ ሓዘን፣ ትካዘ፣ ጣዕሳ ክኾኑ ከለዉ፣ እቶም ድሒሮም ዝመጹ ከዓኒ ክሳብ ቅዛነት ኣምሪሖም ናብ ጠንቂ ሞት ከብሉ ይኽእሉ እዮም። ስለዚ ኩሉ ግዜ እዚ ከምዚ ዓይነት ጸገማት፣ ኣጨናቒ ዝኾነ ኩነታት ኣወንታዊ ወይ ኣሉታዊ ይፈጥር እዩ። ሕጂ እቲ ኣወንታዊ ናብ መርዓ ከምርሕ ይኽእል እዩ፣ እቲ ኣሉታዊ ከዓኒ ናብ ፍትሕን፣ በንጻሩ ከኣ ነቶም ቆልዑት፣ ብህይወት ክውለዱ ይኽእሉ እዮም፣ ክሳብ ክሞቱ እውን ይኽእሉ እዮም። እሰን እውን ካብቲ ዘለወን ናይ ስራሕ ጸጋ ይኹን ካልእ እውን ክንጸላሉ ዝኽእል ኩነታት ስለ ዝፈጥር፣ ኣነ በዘን ዝኣከብክዎን ሓበሬታ ጥዑም ነገር ስለ ዘይረኸብኩሉ፣ ጥዑም የብሉን ጥራይ ዝኽእል ማለት እዩ። ዘይተደለየ ጥንሲ ሲ፣ እዋ፣ ዘይተደለየ ጥንሲ ከነወግዶ ንኽእል ኢና። ኣብዚኣ ሕጂ ንእሽቶ ክዛረብ ደላኒ። Prevention is better than cure ይብሉ። ቅድሚ ምምፅኡ ዝኾነ ነገር ክትከላኸሎ እዩ እቲ ዝበለፀ። ንኽትሕክም እኮኒ ዋላ ናይ ሪሶርስ ናይ ገለ ገለ ድኻም እዩ። መጀመርያ ሕማማት ክትከላኸሎ እዩ ዘለካ። ሕጂ ክንከላኸሎ ንኽእል ዶ ዘይተደለየ ጥንሲ እንድሕር ዳ ኢልካ፣ ካበይ ትጅምር? ካብ ቤተሰብ፣ ካብ ስድራ ቤት ይጅምር። ሓንቲ ጓል ኣንስተይቲ ወይ ወዲ ተባዕታይ በቲ ስድራ ተኾስኪሶም ድሕር ዓብዮም፣ በቲ ስነ ምግባር ናይቲ ሕብረተሰብ ተኾስኪሶም ድሕር ዓብዮም፣ ሴክስ ኣይኮነን ዝረኣዮም። ተማሂሮም ኣበይ ክበፅሑ እዩ ዝረኣዮም። ሕጂ እቲ ኣንወንትድ ፕሬግናንሲ በዚ ክነጥፎ ንኽእል ኢና። ካልእ